ልጡጥ ሃብታማት ቤተሰብ ተረኽቡን ገና ኣብ ግዜ ቁልዕነቶም ፍቕሪ ልብን ልቢ ዘጣመሮም መናእሰይ ዕድሚኦም ልክዕ 18 ዝሓለፈ ኣብ ሓደ ጎጆ ንኽጠርነፉ ሓደ ዓቢ ትልሚ ይሕዙ። እቲ መዓልቲ ምስ በጽሐ እውን እዚኣቶም ኣዝዮም ዝፋቐሩ መጻምድቲ ኣብቲ ከባቢኦም ናብ ዝርከብ ኣዝዩ ምዕሩግን ጽቡቕን ናብ ዝኾነ ቦታ ምናልባሽ እውን ኣብ ህይወትካ ሓንሳብ ጥራይ ንዝግበር ነቲ ናይ ዕለተ መርዓኦም ንኽዛዝሙ እቲ ጸፋዕፋዕ ተወዲኡ ናብቲ ፕሮግራም ኣትዮም እዮም። ብዙሕ ገንዘብ ዝፈሰሰሉን ብሕንቃቕ ተጸንበለን ናይ መርዓ ከይዲ ምስ ተፈጸመ ብናይ ማኪና ቢብ ክውዳእ ምስ በለ ዋላ ሓደ ዘይተጸበዮን ዘይእመንን ሓደ መሰንበዲ የጓንፍ። ስዒቡ እውን ብዘሕዝን ኩነታት እዚኣቶም መጻምድቲ ኣብ ህይወቶም ኣብታ እንኮ መዓልታ ብዝብልዋ ሕማቕን ዘሰንብድን ነገር ኣጋጢምዎም እዩ። እቲ ኩነታት ንኹሉ ሰብ ልቢ ዝነክእ ኮይኑ ንቤተሰብ ድማ ንምጻር ኣብ ዝኸብድ ቦታ ኮይኖም ዓብ ቁስሊ ገዲፍሎም ሓሊፉ እዩ። ነዚ መደነቕ ዛንታ እናዕለልክኹም ብሳኻትኩም ፍትዋት ቤተሰበይ ጻኒዕት ክገብር እየ። ቅድሚኡ ግን ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባርን ቀፂሉ እውን ድማ ላይክን ሸርን ብምባል ናብ ኩሉ ንኽባጻሕ ድጋፍኩም ኣይፈለየኒ። ናብቲ መደብ ከብለኩም ጌት ምስሊ እንተባህሉ ኣብ ሓደ ከባቢ መትዓቢት ኮይኖም ንፈለማ ግዜ ኣብ ቀዳማይ ደረጃ ቤት ትምህርቲ ካብ ዝራኸቡ ትሒዞም ጽቡቓት መሓዝት ብምዃን ሓቢርካ መዋዕልን ናይ ቁልዕነት ጸወታታት ሓቢሮም እናፈጸሙን ሓጎሶም ከጠዓዕሙ ጀሚሮም እዮም። ክልቲኦም ኣዝዮም ሃብታማት ካብ ዝኾኑ ቤተሰብ ዝመጹን መሬት ከይትንክፍኒ ካብ ዝብል ሕንቃቐ ዝመጹ ምዃኖም ንዓኣቶም ኣብ ዝምጥን ሓደ ክለብ ውሽጢ ኣትዮም ጸዋታን ሓጎስ ከምጽኣሎም ዝኽእል ሓደ ናይ ውስኪ መስተ እናውረዱ ምስ ካልኦት ሰባት ግዜኦም ይሕልፉ ዝነበሩ እኳ እንትኾኑ ንኽልቲኦም ዝኸውንን ዋላ ሓደ ዘይጽንበሮምን ናይ ቤኖም ሰዓት እውን ግን ነይርዎም እዩ። ከምዚ እናበለ እቲ ርክቦም ኣብ ስጡም ቦታ ስለተሃንጸ እዚ ርክቦም ንዓበየ መጺኡ ተፋትዮምን ዕድሚኦም እውን 15 ምስ ረገጹ ኣብ ናይ ንእስነት ገዝኦም ነንባዕሎም ብምጥማር ግልጽ ዝኾነ ናይ ፍቕሪ ኣካይዳ ጅምሩ። ኣብዚ ናይ ንጉሆ ዕድመ ዝፍጠር ፍቕሪ መብዛሕትኡ ግዜ ቶሎ ብቕልጡፍ ዘቋርጽን ንቐጻሊ ዘኸይድ ኣይኮነን እናተባህለ ዋላ እኳ እንተተዛረበ ናሃታቶም ናይ መጻኢ ግን ነዚ ዘንጸባርቕ ኣይመስልን። ጌት ምስሊን ኣብቲ ፈለማ ናይ 10 ዓመታት ምስ ረገጹ ካብ ቤተሰቦም ዝተገብረ ናይ ፍሰስ ተፋሰስ ገንዘብ ዝኾነ ትካል ምስ ከፈቱ እቲ ርክቦም ናብ ካልእ ጉዳይ ዋላ እኳ ተዓበየ። ንሳቶም ግን ካብቲ ናይ ንግዲ ምንቅስቓስ ብዝበለጸ ነቲ ናይ ፍቕሪ ርክቦም ብዝበለጸ ገዛ ዝህቡ ኮይኖም ተረኺቦም እዮም። ኣብዚ ናይ ሓቢርካ ምክብባር ተመስረተ ርክቦም ከምዚ ብቐሊሉ ዘይዕንቀፍን ብዙሕ ሓጎስን ደስታን ዝዓጀቦ ጥምረት ዘለዎ እንትኾን ናብ ዓይንኻ ዝኣትውን ተፈተውቲ መናእሰይ እውን እዮም። እሞ ደኣ ሃብቲ ተበልካ ካብ ዓብ ትካል ተረኽበ ገንዘብ ፍልጠት ተበልካ ካብ ምህሮት ተረኽበን መልክዕ ተበልካ ይኹን ዓወት ብኩሉ ገጽ ጽቡቕ ገይሩ ዝሃቦም እዚኣቶም መጻምድቲ ነቲ ዝመስረትዎ ናይ ልቢ ጥምረት ልክዕ ከም ዝኾነ ጽቡቕ ገይሮም ስለ ዝፈልጥዎ ሕጉሳት እዮም ነይሮም። ብተወሳኺ እውን እዚኣቶም ክልተ መናእሰይ ዝሃነጽዎ ናይ ንግዲ ጥምረት ነዚኦም ሃብታማት ቤተሰቦም ሓደ ብምግባር ተወሳኺ ዕድል ፈጢሩ እዩ። ብሓደ እምኒ ንኽልተ ኣዕዋፍ ዘብል እዩ ነይሩ። ንዓኣቶም እውን ኣብቲ ስርሖም ሓያላትን ተሰማዒነትን ዝኾነ ተግባር ዝፈጠረሎም እንትኾን ዋላ እኳ ናይቲ ቤተሰብ ንግዲ ይኹን ትርፊ ካብዚኣቶም ክልተ መናእሰይ ካብ ዘጠዓዕምዎ ናይ ፍቕሪ ህያብ ንላዕሊ ዝኾነ እኳ ተዘይኮነ ሓደ መዓልቲ ሊ ምስኬት ኣብ ሓደ ሕንቃቐት ተመልኦ ሆቴል ተወሰነ ግዜ ንምዝንጋዕ ካብታ ከተማ ውፅእ ኢሎም ኣብ ዝነበሩሉ ሰዓት ሊ ንነዊሕ ግዜ ንኣፍቃሪኣ ከመይ ብዝበለጸ ክሕጉሳ ከም ዝኽእል ብምሕሳብ ንነዊሕ ቀነ እናሓሰበሉ ዝነበረ ንናይ ርእሱ ሕቶ ንኬሊ ብሕቶ መልክዕ የቕርበላ። ክልቲኦም ንዘለኣለም ዝዝክርዎን ካብ ርእሶም ዘይሃስስ ፍሉይ ነገር ንክህልዎምን ንክሕልፉን ይደሊ ስለ ዝነበረ ብ10,000 ዝቝጸሩ ዶላራት ኣውፂኡ ዓቢ ናይ ኣልማዝ ካቲም ብምዕዳግ ብሃንደበት ነዚ ህያብ ሰርፕራይዝ ንኽገብረላ ፕላን ይሕዝ ኢሉ እውን ብሕንቃቐ ተጸዋዒት ናብ ዝኾነትን ናይ ሃብታማት መንደር ናብ ዝኾነት ዱባይ ንክዛወሩ ምስ ዝዛረባ ኬት ኣብ ልቡታይ ከም ዝሓሰበ ከይፈለጠት እሺ ኢላ ተቐበሎ እሞ ጉዕዞ ናብታ ማእኸላዊት ምብራቕ ዝኾነት ውቅብቲ ከተማ ዱባይ የምርሑ። ከምቲ ተጸበይዎ እውን ድሙቕን ጋሻ ተቐባሊትን ዝኾነትሎም ናይ ዱባይ ከተማ ከምቲ ዝሓሰብዎ ዓይነት ደስ ትብል ዓዲ ኮይና ትጸንሖም ኢሉ እውን ነቲ ናይ መወዳእታ ቀነ ኣብቲ ናይ ደንደስ ባሕሪ ፀሓይ እናተሃረሙ ከለዉ ብዛዕባ ፍሉይ ዝኾነ ተጓንፎታቶም እናዕለሉን ናይ ልቦም እናተጻወቱን ኣሕሊፎም ሞዮም። ብርግጽ ናይ ልጥጥ ሃብታማት ቤተሰብ ብምዃኖም ብዙሕ ናይ ሕንቃቐ ቦታ ንክሪኡ ዝገበሮም እንትኾን ክፍትንዎ ዝደለዩ ኩሉ እናፈተኑ
ኣብ መእተውን መውፅን ቦታታት እናኣተውን እናወፁን እንትዘናግዑ ብጣዕሚ ክባራት ዝበሃላ ሱፐር መካይን ተኻርዮም ኣብ በብናይ ምሸት ክለብ እናኣተው ኣዝዩ ክባር ናብ ዝኾነ ሬስቶራንት እናኣተው እንትበልዑን ብሓፈሻ ገንዘብ እንተሎ ኣብ ሰማይ መንገዲ ኣለው ኣብ እተብል ከተማ እንትጸንሑ ነተዘናግዑ ጻንሒት ገይሮም እዮም። ብዙሓት ተወሰኽትን ናይ ፍቕሪ ምንቅስቓሳትን እናገበሩ ኣብ ዝጸንሕሉ ሰዓት ንሊን እዚ ኩሉ ነገር ናይ ዕረፍቲ ግዛእ ኣሰናዲኣ ምምጻኣ ጥራይ ዘይኮነስ በቲ ክቡር ኣፍቃሪኣ ናይ ተመርዓውን ሕቶ ዝቐርበሉ ቦታ ብምዃኑ ኣብ ርእሱ ብዛዕባ መልሳ እናሓሰበ ጻንሒት ይገብር። ኣብቲ ጻንሒቶም ኩሉ ሓሳቡ ካብቲ ዝቐርበላ ሕቶ ፈጺሙ ክረሕቐሉ ዘይከኣለ ሊን ኣብ ሓደ ምሸት ፂፂሉ ኣርቲስታት ኣብ እተዓደምሉ ኣብ ናይ ጋዝ ላይት ምድላው በታ ናይ ምሸት ፀሓይ ዓራርቦ ተዓጂቡ ይንብርከኽ እሞ ናይ ጎነይ ምቃል ትምርዓውን ነዲኺ ዝብል ናይ ኣእምሮ ሕትኡ በቲ ናይ ሓቃዊ ፍሽኽትኡ ይቕርበላ። ቃላቱ ካብ ኣፉ ኣውፂኡ ምስ ወድአ እውን ኬት እሺ ለዓው ብምባል ናብ ሕቕፉ ምስ እተኣቱ እቲ ናይ ተሓጓስ ርችት ነቲ ቦታ ኣድሚቑዎ እዩ። ካብኡ እውን እቲ ቃል ኪዳኖም ኣብቲ ቅጽበት ብስራት ይኾን ፍሽኽ ኢሎም ነንባዕሎም እናተጠማመቱ ኣብ ቀጻሊ ብዛዕባ ዝጅምርዎ ፍጹም ናይ ህይወት ጉዕዞም እናሓሰቡን ነዚ ደሚቕን ዘይርሳዕ ግዜኦምን እናጠዓዓሙ ኣማሾም ይሓድሩ። ሕጉሳት ንምዃን ዘድልዮም ኩሉ ዝፈጸሙ እዚኣቶም መጻምዲ ድሕሪ ሓደ ዓመት በቲ ክቡር መርዓ ንኽጽንበሩ እንተሓስቡ ነዚ ጉዳይ ዝኸውን ቦታ ይመረጸልና ምስ በሉ ካብቲ ከተማ ውፅእ ኢሉ ኣብ ስዊዝ ኣልባስ እምባ ኣብ እተሃንጸ ቤተ መንግስቲ ኣብ ዝመስል ጽቡቕን መደነቕን ቦታ እዩ ነይሩ። ኣብቲ ቀትሪ ዝነበሩ ቆጽለዋይን ጽቡቓትን ዕምበባታት ኣቓልቦኻ ብምሓዝ ከትርፉኻ ዝኽእሉ ብምዃኖም ናይቲ ከባቢ መደነቒ ገጸ መሬትን ኣዝዩ ብጣዕሚ ገጅፍን ብበረድ ተሸፈነ እምባ ኣማዕዲኻ እንትርአ ብሓቂ እውን ኣብ ሕልሚ እምበር ብሓቂ ዘሎ መሲሉ ኣይስማዓካን ኢሉ እውን ናብ መርዓ ተመሪጹ ዘይፈልጥ ናብዚ ናይ ርሑቕ ሰፈር ንምኻድ ስለ ዝወሰኑ እቲ ዘድሊ ነገር ኩሉ ንከዳልው ላዕልን ታሕትን ክብሉ ጀመሩ። ኩሉ ሙሉእን ኩሉ ተዳልዩ ድሕሪ ምውድኡ ድማ እታ መዓልቲ ትበጽሕ እሞ ኣብቲ ተፈጥሮ ዝዓደሎ ቦታ ናይቲ መርዓትን መርዓውን ቤተሰብ ዘመዶም ይኹን መሓዙቶም ብድምር ናብ 300 ዝጽጉዑ ዕዱማት ነቲ መርዓ ንኸድምቕዎ ነዚ ርሑቕ መገዲ ተጓዒዞም ክበጽሑ ክኢሎም እዮም። ኩሉ ሰብ ዘይርስዖ መርዓ ንክኸውን ዝደለይዎ እዚኣቶም መጻምዲ ኣብ እተፈላለየ ክፍሊ ውሽጢ ኮይኖም ኣብቲ ዳሓር ንኽጽንበሩ እናወድኡ ዝነበሩ እንትኾኑ እታ ሰዓት ምስ በጽሐት ድማ እዛ መርዓት ተጓሒላ ናጥዒሙላን ንድሕሪት ነዊሕ ኮይኑ ተዘርጋሐ ቢላ ተኸዲና ነቲ ዘዊሉ ዝወረደ ጸሊም ጨጉራ ዝኾነ መመላኽዒ ጌጽ ተገይሩላ ካብቲ እምባ ዝወርድ ዝነፍስ ኣየር ዝነበረ እንትኾን ብስልሕ እምነት ተጓዓዘት እውን ናብቲ ናይ ክብሪ ቦታ ትመጽእ። ኣብቲ መገዲ እናተጓዓዘት እውን እቶም ዕድማት ካብ ወንበሮም ተላዒሎም ብፍሉይ ፍሽኽታ እንኳዕ ደስ በለክ እናበሉ ልባ ብታሕጓስ ክመክኽ ይጅምር። ብኽያታ እውን ክትቆጻጸሮ ኣይከኣለትን ነይራ። በቲ ሓደ ገጽ ድማ መርዓዊ ካብ ካልእ ኣንፈት ኣዝዩ ምልኩዕ ኮይኑን ብሰማያዊ ተዓጀበ ባድላ ተኸዲኑ በቲ ውዑይ ፍሽኽታ ክምስ እናበለ ናብቲ መድረኽ ብምምጻእ ጎኒ ንጎኒ ጠጠው እንትብሉን እቶም ዕድማት እውን ብጣቕዒት እንትቕበልዎምን ኩሎም ሓጎሶም ፀጋሒ ነበሮን። ኣብዚኣ መዓልቲ ሊን ቅድሚ ሓደ ዓመት ኣብ ዱባይ ናይ መርዓ ሕቶ ንኸቕርበላ ክንደይ ናይ ዝኣክል ከም እተጨነቐን ኣብ መጨረሻ እቲ መዓልቲ በፂሑ ኣብ ተግባር ስለተረኽበ ብሓጎስ ዝበለጸ ፍሽኽ ይብል። እዚኣቶም መጻምዲ ካብዛ ናይ ሎማዓንቲ ፍጹም ናይ ተሓጓስ መዓልቲ ክረኽቡ ከም ዝኽእሉ ርግፀኛታት ኣይኮኑ ነይሮም እሞ ብሓጎስ ኣብ ዘስከሮም ውራይ ምስቶም ዕዱማት ነቲ ጉዳይ እናኽበርዎ እዮም ዝርከቡ። እቲ ናይ ፈለማ ናይ ድግስ ስነ-ስርዓት ተወዲኡ ናብቲ ካልኣይ ምዕራፍ እንትሓልፉ ነቲ ናይ ዕድመ ቦታ ወዲኦም እናወፁ ከለዉ ሓደ ሰብ ብምምጻእ ካልእ ካብዚ ዝበለጸ ናይ መዘናግዒ ቦታ ንዓኣቶም እናተጸበየ ከም ዘሎ ድምፁ ዓወቢሉ ክዛረቦም ጀመረ። ነዚ ፍሉይ ምድላው ብሕቡእ ዘዳለውዎ ናይ ተመርዓት ኣቦ እንትኾኑ ናይ ሕንቃቐ ገጽታ ዘለዎ ሄሊኮፕተር ኣብቲ ሰዓሪ ዓሪፉ እናተጸበዮም እዩ ነይሩ። እዚኣቶም ሕጉሳት መጻምዲ ነቲ መዓልቶም ብዝበለጸ ዘማዕረገሎም ሃንደበት ነዚ ምድላው እንትርእይዎ ብዝበለጸ እናሰሓቑ ናብቲ ተዳለወሎም ሄሊኮፕተር ብምኻድ ቅድሚ ምድያቦም ኣብቲ ማዕጾ መዘከርታ ዝኸውን ፎቶ እንትለዓሉ ኣብቲ ዙርያ ዝነበሩ እምባታትን ኣእማንን ኢሉ እውን ብቐለም ዝማዕረጉ ዕምበባታት ነቲ ምርኢት ተወሳኺ ጽባቐ ንክህልዎ ገይርዎ እዩ። እቶም ተዓደሙ ቤተሰቦምን እቶም ተረፉ መሓዝቶምን እቲ ዝደለይዎ ነገር ኩሉ ፎቶታት ድሕሪ ምርካቦም ናብቲ ምብራር ድሉው ይኾኑ። እቲ ፓይለት እውን ናይቲ ጉዕዞ ትልሚ ብምዝራብ ንክኣትዉ ተዛረቦም እንትኾን ኣብቲ እምባ ዙርያ ነቲ ተሸፈነ ምዕሩግ ምርኢት ኣቋሪጹ ናይ ብሓቂ እውን ነቲ ብታሕቲ ዘሎ ኣብ ላዕሊ ኮይኖም እንትዕዘቡ መሐጎስን መደነቕን ገይሩሎም እዩ። እቲ ሄሊኮፕተር ቀሲሉ ናብ ላዕሊ እናተላዕለ እንትኸድ እዚኣቶም ሓደሽቲ መርዑት ብሓጎስ ፍሽኽ እናበሉን
أبز مبرار نزهلهم محقوس في الزامة بحساب النعلل تخدو إتي هليكوبتر نابل علي بمدياب نابتزو حرزو خانا أي ريواتس قاتلون بأمايت أبزو قصور جامعات تنتبتسح نت مسمر بمعراي تخيلو كنفر قتل توسان دحر مقعزهم جن اتموتر تعن زبالنا يتعنا زي كون دمتي كسمع جمرمو بقطوف نحو بارع انت تفه قاتلون ناب تحتنا نقول قول نمودا انت هندد بهند بتاو سمعيت زي اتوم مصام الدكر بشو جمرو اب تحت زلو عدمات بتزرأي ونقر تسنابيدهم زحزوون زجبتوون السانم تخونو اتبايلت برأسو نتزقولو كله ولا تجبره اتحدقا كم بقى أسوأ ولا حنت تغير نجراي نبرن نسلستي أمون باراشوت نمكبار زقولهم وقل جزون كهابهم قتيلون نكحوي زقولو كارت من مارتات نكي يحسبون محسو زخون عدلون كهابهم اتيليكوبتر مستئنبان تلاتم اتم مرعوت بزحزن كنتات نبت تخفت مسكوت تسقيع من تأوين انت بقين كوز معت كوزوم زغل ولا حدا تكباراي ترخبن دحرة ملتامون اتا أوروبلان مبراري بتزبصحو محاسيت بقطف زموتا انتقون نتو مصام الدون زي عالت نيفة لما معلتم ولا كوانت نبرات فرق حدا ساعتون كي قبرو نيت مفلامي ني مفتزمتا معلتم وانتخون قاتلون تسألي من روكيد انتكي ابت انبا زوريا ناتخخص انيحو نيتا مرات عدابيلو قرات انا تقاتلك اسيلنا مريت كورد كيلو يو بزنوع مسرت تهانسة نيزيهم مصام الدفغري جناكي عمبب يخلفمو أب إمباتات سويس نابز ركب صبغات عمباتات ميدا بمودا نايز العالم معرفي يوم انتخون يتفتزامون نقول سب لبوزنك كوينو نبيت سبهم دما كتصوروا زي كلو أب حزن غير لهم حلفوا يو نازم حزن دانتا كم يرخبكمو أو كمان صحفوا لي حدش تزغونكم سبسكرايب قبروا نابلكو لايك انشار من بالما اي ترسعوا قبل فتو